يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. بسم الله الرحمن الرحيم. الحمد لله حمدا كثيرا طيبا مباركا فيه كما يحب ربنا ويرضى. والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه وسلم تسليما كثيرا. أما بعد. الحمد لله على التمام. الحمد لله على الكمال. ንረቢ ስብሓንሁ ወተዓላ ብጣዕሚ ነመስግኖ፣ ነመስግኖ፣ ነመስግኖ። ከምኡ እውን ንረቢ ስብሓንሁ ወተዓላ ንሓቶ ሰባት ክህበና፣ ኣብቲ ድሓዝናዮ እዚ ሙሉእ ወርሒ እዚ ዒባዳ ዝገበርናዮ ንረቢ ስብሓንሁ ወተዓላ ንልምኖ፣ ደይፈለጥናዮ ናብ ብዙሕ ነገር ድማ ናብ ኼር ክውፍቐና ንልምኖ ንረብና ስብሓንሁ ወተዓላ። ኣሕዋተይ፣ ናይ ሎማዓንቲ መደብና ናይ መጨረሻ መደብ እዚ ፍቅህ ስያም ኢልና ሒዝናዮ ዝቐነና ክኸውን እዩ ብኢዝኒላሂ ስብሓንሁ ወተዓላ። ነስኣሉ ላህ ጀለ ወዓላ ከምቲ ዝወፈቐና ኣብዚ ቅንያት እዚ፣ ከምኡ ድማ ብኻልእ ዓይነት ድሩስ ብዙሕ ክንፈልጦ ዝግብኣና ናብኡ ክውፍቐና እንዳለመንና ናይ ሎማዓንቲ ደርስና ኣብዚ ክንጅምር ኢና ብኢዝኒላሂ ስብሓንሁ ወተዓላ። ኣቐዲምና ሸይኽናና ሰላምታ ክነሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። መደምደምታ ናይዚ መደብ ናይ ሎማዓንቲ ብኢዝኒላሂ ስብሓንሁ ወተዓላ። ሰላም ዓለይኩም ወረሕመቱላሂ ወበረካቱ ሸይኽና። ወዓለይኩም ሰላም ወረሕመቱላሂ ወበረካቱ። ኣልሓምዱሊላህ፣ ዳኢመን ወኣበዳ ንረቢ ነመስግኖ። ክንጅምር እንከለና እዚ መደብና፣ ብፍላይ ሓንቲ ዝተዛረብካያ ኔርካ፣ ኣያም ማዕዱዳት ትብል፣ ኣብኣ ብዙሕ ተዘኻኺርና ኔርና ማለት እዩ። እተን ውሱናት መዓልታት ሓደ መደብ ተውፅኦ መዛዘምታ ኣለዎ ማለት እዩ። ኣዱንያ ድማ ከምኡ ትውድኣ ማለት እዩ። ኩሉ ቢዳያ ኒሃያ ኣለዎ ማለት እዩ። ኩሉ ዝጀመረ መደምደምታ ኣለዎ ማለት እዩ። ኣልኣወሉ ወልኣኺሩ ወዛሂሩ ወልባጢን ሁወ ላህ ዓዘ ወጀል፣ ኣላሁ ስብሓነሁ ወተዓላ እዩ። ላኪን ኣብ ኣዱንያ ደሎ እዚ ዓቢ ዓቢ ትምህርቲ እዩ ንዓና ሕጂ ዝኾነና ዘሎ። እዛ ሮመዳን ሲ ክትኣቱ እያ ኢልና ንጽበያ ዝነበርና ሳታ ከይተፈለጠና እምበር ሸለው ሸለው ዝብል መዓልቲ ትብሉኻ። ከምኡ ድማ እቲ መዓልታት ናትና ድማ ከይዱ ኣሎ ማለት እዩ። ኢዘን እምበኣረይ እዚ ዓቢ ዕብራ ዓቢ ድሩስ እዩ ማለት እዩ። እዚ መዓልታት እዚኤን ዓንየን ከይደን ደለዋ ኼር ሒዘን ወይ ድማ ሸር ሒዘን እየን ከይደን ደለዋ ማለት እዩ። ላኪን እንታይ ንዝክር ማለት እዩ? ኩሉ መን ዓለይሃ ፋን ወየብቃ ወጅሁ ረቢካ ዙልጀላሊ ወልኢክራም። ኣነ ዓጂብ ዝኸውን ቀደም ምስ ሸኽና ኮፍ ኢልና ክንቀርእ እንከለና ኣይ ክታብ ወላ ሕጂ ርያድ ሳሊሕ እንተ ደኣ ኣምጺና፣ ኢማም ነወዊ፣ ያሕያ ኢብኒ ኣቢ ዘከርያ ኣብ ነዋ ትበሃል ዓዲ ተረኺቦም ሰነት ከምዚ ተወሊዶም ሰነት ከምዚ ሞይቶም እብለካ። ወላሂ ኣነ ዝያዳ ታእሲር ዝገበረትለይ ኣላህ ኢሎም እቶም ሸኽና ዘቕርኡና ዝነበሩ። ኩለማ ትቐርእ ክታብ ኣብዚኣ ተወሊዱ ኣብዚኣ ሞይቱ ጥራሕ ኩሉ ይሓልፍ ኣሎ ማለት እዩ። ኢዘን ኩሉ በዱንያ ደሎ ክሓልፍ እዩ ማለት እዩ። ብኸይሪሂ ወሸሪ ክሓልፍ እዩ። ላኪን ንሕና ድማ እንታይ ጌርና ኣለና? እንታይ ኣትሪፍና ኣለና? ንሱ እዩ እቲ ዝድለይ ማለት እዩ። ስለዚ ንሕና ኣልሓምዱሊላህ ረመዳን ብሰላም ብኣማን ኣፋኒና፣ ምስኡ እውን ክንደይ ሰባት እውን ኣፋኒና ኣለና፣ ካባና ዝተፈለዩ ኣለዉ። ንኩሎም፣ ንኩላትና ሰጊሩ ናብኦም በጺሑ እቲ ሞት። ከምኡ ድማ ንኻልኦት ሰጊሩ ድማ ናባና ክመጽእ እዩ ማለት እዩ። ዝተርፍ ነገር የለን። ካብ ሞት ኣስላማይ ኣይፈርሕን እዩ። በል እንተ ደኣ ኣብ መንገዲ ኣሎ ኮይኑ መታ ሊቃ ኣላህ እዩ ዝብል። ወሊዛሊክ ረሱል ዓለይሂ ሰላቱ ወሰላም ኣብ ሰከራቱል ሞት እንከለዉ ፋጢማ ትብል ዋ ከርበታ ኢላ። ላ ከርበታ ባዕደ ልዮሚ ዓላ ኣቢኪ ኢሎማ። ድሕሪ እዚ ሎሚ ዋይ ጸገም ዋይ ጸገም እያ ትብል ደላ። ድሕሪ ሎሚ ኣቦኺ ጸገም ዝበሃል ኣይርእን ኢሎማ። ላ ከርበታ ባዕደ ልዮም ኢሎም ማለት እዮም። ሰይድና ቢላል ኣብ ገማግም ናይ ሞት እንከሎ እንታይ ይብል ነይሩ? ቀደን ነልቀል ኣሒባ ብል ነይሩ። ጽባሕ እኮ ኻላስ ምስኣቶም ምስቶም ፈተውትና ክንራኸብ ኢና ኢሉ። ሕጂ እዚ እንታይ እዩ ዘረዳእካ? የቂን ማለት እዩ። ኣሊፍ ላም ሚም ዛሊከል ኪታቡ ላ ረይበ ፊህ ሁደን ሊልሙተቂን። ኣብቲ ደረጃ ናይ የቂን ምብጻሕ እዚ እዩ ዘድልየና ማለት እዩ። ውዛ መዓልቲ እዚኣ ሮሞዳን ንጽበያ ንህንጥያ ዝነበርና፣ እስከ ፕሮግራም እንታይ ከነዳልው ኢና፣ ምስ ኣሕዋትና ንራኸበሉ እንታይ እዩ ንብል ነበርናስ፣ ተወዲኡ ሓድሽ መድረኽ ሕጂ ጀሚሩ ማለት እዩ። ከምኡ እዩ ድማ ንዱንያ። እዚ ዘለናዮ መዓልቲ እዚ መጨረሻ ኣለዎ ማለት እዩ። ወሊዛሊክ ኩሉ ሰብ ዝጽበይ ኣብዚ ዱንያ እዚ እንታይ ትበሃል? የውመል ቅያማ ካብቲ ኣስማት ናታ ሓደ የውመል ኣኽር እያ። ኣኽር ኩሉ ነገር እምበኣር ይኸይድ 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 ኣኽር ኣለዎ ማለት እዩ። እዘን ረቢ እቲ ኣዋኽር ናትና ስኒ ረቢ የጸብቐልና ኢና ንብል። ونسأل الله عز وجل حسن الختام ክህበና። ኣሚን። ሱብሓነላህ፣ ዓጂብ እዩ ሸኽ ሳልሕ ወላሂ። እዚ ቢዳያ ዝኾነ ነገር ኣለዎ ወኒሃያ ኣለዎ። ሱብሓነላህ፣ እዚ ዓቢ ዒብራ እዩ ክህበና ዘለዎ። ወሊዛሊክ ሱብሓነላህ፣ ረቡና ስብሓነሁ ወተዓላ እንታይ ኢሉ? ፈዕተቢሩ ያ ኡሊል ኣብሳር ኢሉ። ያዕኒ እንቱም ልቢ ደለኩም ሰባት፣ ኣንቱም ንቑሓት ሰባት፣ እዕቲባር ግበሩ፣ ኣስተንትኑ። ንምንታይ? እንቅዳእ ኣልኣያም፣ ሓንቲ መዓልቲ ሓሊፋ ካልኣይቲ መዓልቲ ክትመጽእ እንኮላ ብዙሕ ነገር እዩ ዝቀያየር ማለት እዩ። መዓልታት እዚ፣ እዚ መዓልታት እዚ ኣላህ ስብሓነሁ ወተዓላ ኣብኡ ብዙሕ ነገር እዩ ዝገብር። ኣብኡ ደይተፈጠረ ይፍጠር፣ ዝተፈጠረ የኩኑ ረማድ፣ ያዕኒ ረሚም ይኸውን፣ ከም ዘይነበረ ይኸውን ማለት እዩ። ሱብሓነላህ፣ ኣላህ ስብሓነሁ ወተዓላ ነቶም ኡመም ቅድሜና ዝነበሩ እንድሕር ደኣ ርኢናዮ፣ እንታይ ኢሉና ረቡና ስብሓነሁ ወተዓላ? የምሹነ ፊ መሳኪንሂም ኢሉና። ንሕና እኮኒ እዚ መሬት እዚ ንረግጾ ዘለና ሙምኪን ኣዕጽምቲ ናይቶም ዝሓለፉ ሰባት ክኸውን እኮ ይኽእል እዩ። ሱብሓነላህ፣ ንነብሮ ዘለና ገዛውቲ እዚ ናይቶም ዝሓለፉ ኡመም ክኸውን ይኽእል እዩ ማለት እዩ። እዚ ኣሕያእ ናቶም ነይሩ፣ እዚ ገዛውቲ ናቶም ነይሩ፣ መንበሪ ናቶም ነይሩ፣ ከኣን ለም የኩኑ ቢልኣምስ ኮይኖም ኩሎም ማለት እዩ። ማ በቅየ ኢላ ልሓዩ ልቀዩም ስብሓነሁ ወተዓላ። መን እዩ ዝተርፍ? ኣላህ ስብሓነሁ ወተዓላ ጥራሕ እዩ ዝተርፍ ማለት እዩ። ከምዚ ካብ ኮነ እዛ ዱንያ እዚኣ ብዑጀሪሃ ወሙጀሪሃ ክትከይድ እያ ኩላ ማለት እዩ። ሊዛሊክ እንታይ ኢና ንብል? ነሳይሕ፣ ብዙሕ ነሳይሕ ኣለና ኣብዚ ንዛረቦ ማለት እዩ። መጀመርያ ነቶም ሸባብ፣ እቶም ንኣሽቱ ዘለዉ ኣሕዋትና፣ ካባና ዝነኣሱ ኢና፣ ንሕኦም ኢና ሕጂ ንሕና ንመክር ማለት እዩ። ንምንታይ? እቶም ዓበይቲ ንዓና ስለ ዝመኸሩና ማለት እዩ። እንታይ ኢና ንብሎም? እዚ ዕድመ እዚ በጺሕናዮ ዘለና ንሕና ብዙሕ ነገር ርኢና ኢና እሞ፣ ያዕኒ ክትከዱ እንድሕር ደኣ ኾንኩም፣ ኣሰይር ኢለላሂ ስብሓነሁ ወተዓላ፣ ብዙሕ ነገር የድልየኩም ናብ ረቢ መንገዲ ንክትከዱ። ንምንታይ? ዕልሚ ከድልየካ እዩ። እቲ ዕልሚ ኣተሓሕዛ ናቱ ጽቡቕ ኣተሓሕዛ ከድልየካ እዩ። ታህዋኽ ኣየድልየካን እዩ፣ ምጽራፍ ኣየድልየካን እዩ፣ ምትህልላኽ ምስ ሰብ ኣየድልየካን እዩ። ንምንታይ? ልብኻ ንስኻ ትደልዮ ዘለኻ ሊከይ የኩኑ ልዕባድ ዒባደን ሊላሂ ስብሓነሁ ወተዓላ። እሞ ንዓይ ክሰምዑኒ ይኩንካን ድለይ ዘሎ። ወሊዛሊካ ረብዒ ብን ዓምር ረዲየላሁ ዐንሁ ወኣርዳህ ምስ ከደ ናብቲ መሊክ ናይ ሮም እንታይ ኢልዎ? እንታይ ኢኹም ደሊኹም መጺኹም ኢልዎ። ንስኻሲ ዕሩቕ ሰብ፣ ድኻ ሰብ፣ ብዚ ዓይነት ክዳን እዚ ናባይ ሰዲዶምኻ ደለዉሲ፣ ክመጹና እንከለዉ ኣምባሳደራት ተኸዲኖም፣ ምስ ዓጀብቲ ናቶም ገለ እዮም ድመጹና ነይሮም። ንስኻ መጺኻኒ ደለኻ በዚ ድኽነት ናትካስ እንታይ ኢኻ ደሊኻ ኢልዎ። ኢልዎ ንሕና ኣኽረጀና ኣላህ ስብሓነሁ ወተዓላ ሊኑኽሪጀ ልዕባድ ምን ዒባደት ልዕባድ ኢላ ረቢ ልዕባድ ኢልዎ። ወሚን ዲቅ ዱንያ ኢላ ሰዓት ልኣኺራ። እዚ እዩ ምጺእና ዘሎ ንሕና። ወሚን ዒባደት ልዕባድ ኢላ ዒባደት ላሂ ስብሓነሁ ወተዓላ። ኢዘን ንሕና ዳዕዋ ክንገብር እንኮለና፣ ዕልሚ ክንዕለም እንኮለና፣ ዒባዳ ክንገብር እንኮለና፣ ክንሰርሕ እንኮለና፣ ክንውጅህ እንኮለና፣ ኩሉ እዚ እንታይ ኢና ንደሊ ዘለና? ወጅህ ኣላህ ስብሓነሁ ወተዓላ። ዘረባይ ንኽሰምዑ ኣይኮንና ንደሊ ዘለና። ያኽዋኒ፣ ንሕና ነሲሓ ናትና፣ ኣንቱም ንኣሽቱ ካባና ዝተሓትኩም ዕድመ ዘለኹም፣ ዓበይቲ መኺሮሙና እዮም። እቲ ምኽሪ እንታይ እዩ? እስኻትኩም እዚ ዕድመ ዘለኹሞ ሰሒሕ ዕንፍዋን እዩ። ሰብ ናብ ጽቡቕ ክበጽሕ ኢኹም ትደልይዎ ዘለኹም፣ ግን ብታህዋኽ ኣይኮነን ድኸውን። እዞም ሰባት እዚኣቶም ዋላ እንተ ዘይሰምዑኹም ኣለዎ ኣንብያ ደይሰምዕዎም ቀውም ናቶም። ነቢይ ይመጽእ ኣብ የውም ኣልቅያማ ወላ ሓደ ኣትባዕ ደይብሉ። ላኢላሃ ኢላላህ። እዚ ነቢ እዚ እዞም ኣትባዕ ደይብሉ ኣብቲ እስሉብ ናቱ ጌጋ ስለ ዝነበሮ ኣይኮነን። እንታይ ደኣ ረቢ ስብሓነሁ ወተዓላ እታ ዝሃቦ ዋጅብ ገይሩ ኣብጺሑ እቲ ዝበጽሕ። ተቐቢሎሞ ጽቡቕ፣ ኣይተቐበልዎን ገዲፍዎም ከይዱ እዚ ሰብ እዚ ማለት እዩ። ኣብ ረቢ ስብሓነሁ ወተዓላ ሙበለግ ኮይኑ ነቢ ኮይኑ ናብ ረቢ ስብሓነሁ ወተዓላ ክበጽሕ እዩ እዚ ሰብ እዚ ማለት እዩ። ሊዛሊክ ሰይር ኢለላህ ስብሓነሁ ወተዓላ ብዘይ ታህዋኽ፣ ኣሰይር ኢለላህ ስብሓነሁ ወተዓላ ብጠሃረት ልቁሉብ፣ ኣሰይር ኢለላህ ስብሓነሁ ወተዓላ ንደቂ ሰባት ራሕማ ተሰኪምካ ክትከይድ እንከለኻ። ወማ ኣርሰልናከ ኢላ ራሕመተን ሊልዓለሚን። ሪሳላ ናትካ እንታይ እዩ ክኸውን ዘለዎ? እዞም ሰባት እዚኣቶም ናብ ሓዊ ንኸይኣትዉ ክትጽገም ኣለካ። ነቢና ዓለይሂ ሰላቱ ወሰላም የሁዲ ምስ ሞተ እንታይ ኮይኖም? ነቢዖም ኣነቢ ዓለይሂ ሰላቱ ወሰላም እንታይ ኢሎም? ኣፍለተት ነፍሱን ኢለ ናር ኢሎም ኣነቢ ዓለይሂ ሰላቱ ወሰላም። ሓንቲ ነፍሲ ናብ ናር ከይዳ ጠፊኣ ኢሎም ኣነቢ ዓለይሂ ሰላቱ ወሰላም ሓዚኖም ብኣኣ ማለት እዩ። ሊዛሊክ ጥፉኣት ሰባት ክትርኢ እንከለኻ ንዓይ ደይሰምዑኒ ኣይኮነን እቲ ዘረባ ዘሎ፣ እንታይ ደኣ እዞም ሰባት እዚኣቶም ንኸይጠፍኡ ክኸውን ኣለዎ እቲ ሓሳብ ናትና ማለት እዩ። እዚ እቲ ወስያ ንህቦ ነቶም ሸባብ ትሕቴና ዘለዉ፣ ትሕቴና ዕድመ ዘለዉ ማለት እዩ ብኢዝኒላሂ ስብሓነሁ ወተዓላ። ናዓም። ናዓም። ሕጂ ጠብዓን እቲ ናይ ረመዳን ወዲእና መዛዘሚ ኢና ንገብር ዘለና። ከምዚ ከኣናሃ መውዒዘቱ መወድዕ እዩ ደሎ ማለት እዩ። ንረሱል ዓለይሂ ሰላቱ ወሰላም ሓደ እዋን ዓብዪ ኹጥባ ምስ ሃቡ፣ ያ ረሱለላህ፣ ከኣናሃ መውዒዘቱ መወድዕ ፈኣውሲና ኢሎሞ ማለት እዮም። ንሕና ድማ ንሕጂ ከምኡ እዩ ምኽሪ ንህቦ። ሕጂ ሓውና ክብለና ጸኒሑ ኣብ ስታይ ደሎ፣ ብዝያዳ ምኽሪሲ እንታይ ትህብዎም ነዞም ኣብ ኣውሮፓ ደለዉ? ኩሉ ሰብ ጠብዓን ፋሕፋሕ ኢሉ እዩ ደሎ። ረቢ እንሻኣላህ ዝኣኻኸብ የምጽእ ማለት እዩ። ሕጂ ንሕና ንኩሉ እቲ ምኽሪ ንህቦ እንታይ እዩ ማለት እዩ? ኣወለን ኣብዚ ዱንያ እዚ መጺና ደለና ረብል ዓለሚን ግልጺ ገይሩ ኣንቢሩልና እዩ ብቁርኣን። መጺኹሞ ደለኹም፣ ኣለዚ ኸለቀ ልመውተ ወልሓያት ሊየብልወኩም ኣዩኩም ኣሕሰኑ ዓመላ። ኸላስ፣ እዚ እዩ እቲ ቀንዲ ማለት እዩ። እዚ ናይ ኣዱንያ ትሰርሖ፣ ትጽዕሮ፣ ተብሎ ደለኻ ናይ ግዜ እዩ ማለት እዩ። ንውሱን እዩ። ኣማ እስኻ ግን ናይ ኣዱንያ ኣይኮንካን። ኣብዚ ዱንያ እዚ ነባራይ ኣይኮንካን፣ ክትሰጋገር ኢኻ ማለት እዩ። ኢዘን እስ ወዲ ሰብ እንታይ ማለት እዩ? ኣያም ማዕዱዳት እዩ። እኩባት መዓልቲ ኢና እኮ ንሕና። ፉላን እኩባት መዓልቲ እዩ ደሎ። ኩለማ መዓልቲ ክትከይድ፣ ኩለማ መዓልቲ ክትከይድ ከላ እንዳጎደለ፣ እንዳጎደለ ከይድ ኣሎ ማለት። እተን እኩባት ድነበራ ፋሕ ከይደን፣ እስኻ ናይ መጨረሻ መዓልቲ በጺሕካ ኣለኻ ማለት እዩ። ኢዘን እቲ ወስያ ንህቦ ነቲ ሰብና እንታይ እዩ እንተ ደኣ ተባሂሉ፣ ኣወለን ልዕሊ ኩሉ ተቅወላህ ዓዘ ወጀል እዩ። ንረቢ ምፍራሕ ማለት እዩ። ንረቢ ምፍራሕ ጠብዓን በይነክ ወበይነላህ ኣለና። እቲ ቀንዲ ኣደብ ዘድልዮ ማለት እዩ፣ ትሕትና ዘድልዮ ማለት እዩ። ብድሕሪኡ ድማ በይነክ ወበይነል መኽሉቂን፣ ኣብ መንጎኻን ኣብ መንጎቶም ደቂ ሰባት ደለዉ ማለት እዩ። ኣብ መንጎናን መንጎ ደቂ ሰባትን እቲ ቀንዲ መኽሉቅ ድሕሪ ነቢ ዓለይሂ ሰላቱ ወሰላም ዓዘማ ደሃቦ ረቡና ዓዘ ወጀል ኣልዋሊደይን እዩ። ወቀዳ ረቡከ ኣላ ተዕቡዱ ኢላ እያህ ወቢልዋሊደይኒ ኢሕሳና ኢሉ። ንወለድኻ፣ ንወለዱ ዝደፍር፣ ንወለዱ ዘየኽብር ተኾይኑ ኸይር የብሉን ማለት እዩ። ማህማ የኩን፣ ገለገለ ሰብ ንወለዱ ክኸስስ ኢኻ ትሰምዖ፣ ኣቦይ ከምዚ ኣየምሃረንን፣ ኣቦይ ከምዚ ገበረለይ ንብል። እስኻ ኸኒ ንውላድካ እንታይ ትገብር ኣለኻ ሕጂ? ወላዲ ንውላዱ ኣይጸልእን እዩ። ማህማ ይኩን፣ ወላ ቃሲ ተኾነ፣ በስ እቲ ኢምካንያታ ዝነበረቶም ንሳ እያ ነይራ። በታ ዝነበረቶ ድማ ንገይሩ። ላኪን ንወላዲ ኣብ ኣዱንያ ከለኻ ክብረቱ ክትፈልጠሉ፣ ካባኻ ዝተፈለየ ተኾይኑ ከማን ኣይውዳእን እዩ። ሓታ ረቡና ዓዘ ወጀል እንተ ደኣኒ ሞይቶምን እንታይ ዓይነት፣ ከመይ ዓይነት ዱዓ ከም ንገብረሎምን ረብል ዓለሚን ሓቢሩና ማለት እዩ። ወቁል ረቢ ርሓምሁማ ከማ ረቢያኒ ሰጊራ። ሓታ እታ ዱዓ ከማኒ ክንገብር ከለና፣ ኣላሁማ ርሓምሁማ ከማ ረበውና ሲጋራ እንዳበልና ዱዓ ክንገብር ከማን መሂሩና ማለት እዩ። እዚ እቲ ካልኣይ ማለት እዩ። ሳልሳይ፣ እቲ ቀንዲ ክንፈልጦ ዘለና ማለት እዩ፣ ኣብ ኣዱንያ ብዘይ ዕልሚ ብርሃን የለን። ኣዱንያ እንታይ እያ? ጸልማት እያ ማለት እዩ። እንታይ እዩ ዘብርሃ እንተ ደኣ ኢልካ፣ ዕልሚ ማለት እዩ። ኣብ ዕልሚ ናይ ኣኼራ ክንፈልጥ ኣለና። ገለገለ ሰብ ብዙሕ ነገራት ይፈልጥ እዩ፣ ኩሉ ፈልሰፋታት ይፈልጥ። ኣብ ናይ ሰላት መጺኡ ግን ሰላቱ ክዕርያ ከመይ ገይራ እንድሕር ደኣ ሳሁ ገይሩ እንታይ ከመይ ገይሩ እዩ ስጁድ ሳሁ ድገብር ደይፈልጥ ኣሎ ማለት እዩ። ዔብ ኣይኮነን ደይ ምፍላጥ፣ ላኪን ዘይምምሃር እዩ እቲ ዔብ። ክትመሃር ኣለካ። ሎሚ ኸኣ እዚ በጺሕናዮ ዘለና ቴክኖሎጂ ኣልሓምዱሊላህ፣ ኣበይ ኮይንካ፣ ኣብ ሓንቲ ገዛ ኮይንካ ኣብ ጫፍ ናይ ዓለም ደሎ ተስምዓሉ። ኣብ ጫፍ ናይ ዓለም ደሎ ድላይ ከፊቱ ክመሃር ዝኽእል እዩ። ስለዚ ሰብ ክዕለም ኣለዎ ማለት እዩ። ኣልዕልሙ ኑር፣ ዕልሚ ብርሃን እዩ። ላኪን ነቶም ዝተዓለሙ ኾነ ገለገለ ድማ ማሻኣላህ ዝተዓለሙ ኣለዉ። ገለገለ ክታብቲ ዝወድእ ኣሎ፣ ገለገለ ዶክተሬት ዝበጽሐ ኣሎ፣ ገለ ማጅስተር በጺሑ ኣሎ፣ ወላም ናይ ሸሪዓ ማለት እዩ። ላኪን ማህማ በለቕታ ሚነል ዕልም እንታይ ክትፈልጥ ኣለካ ማለት እዩ? ካባኻ ንላዕሊ ፈላጥ ኣሎ ማለት እዩ። ዳሕራይ ወማ ኡቲቱ ሚነል ዕልሚ ኢላ ቀሊላ። ድሕሪ ቁሩብ ፈሊጡ ገለ ተማሂሩ እኮ ከምዚ ኻላስ እዛ ዱንያ ኩሉ ድቋጻጸራ ድፈልጣ ከምኡ ኮይኑ እዩ። ላላ፣ ዕልሚ ኣነ ወሲደዮ ዘለኹ ውሑድ እዩ ክትብል ኣለካ። ወሊዛሊክ ኣነ እንታይ ክዝክር እደሊ፣ ሓንቲ ናይ ብሓቂ ሙኣሲራ ድኾነት ኣብ ብዙሕ ኣብዚ ናይ ተዋሱል እጅትማዒ እኮ ተዘርጊሑ ነይሩ። ኣቡ መሓመድ ዝተባሃለ ካብቶም ኣዛሂርያ ድፍለጡ፣ ዳውድ ኣዛሂሪ ዝበሃል ፍሉጥ እዩ። ካብቶም ዓበይቲ ዑለማ እዩ ነይሩ። ሓደ እዋን ክዕልም እንከሎ ኸልቅ ብዙሕ ሰብ መጺኡ ይዕለም ነይሩ ምስኡ ኢሎም። ሕጂ እንዳተዓለሙ ኩላቶም ቁሩብ ያዕኒ ተሰሚዕዎ ድኾነ ነገር ኣብ ነፍሱ። ኣልሙሂም ሓደ ሰብኣይ መጺኡ፣ እቲ ድመጸ ሰብኣይ እንታይ እዩ? ክትሪኦ ከለኻ ኣከዳድንኡን ገለመለን ወላ ሓንቲ ፍልጠት ዘለዎ ኣይመስልን። ኩሉ ሰብ ምስ ወጸ ንበይኑ ረኺብዎ፣ ዝወደይ ኢልዎ፣ ገለ ሕቶ ተለካስ ሕተተኒ ኢልዎ። ኣላህ። ነቲ ሸኽ ከምኡ እዩ ድብሎ ደሎ። ክትሪኦ ከለኻ ድማ ወላ ሓንቲ ዘለዎ ኣይመስልን እዩ ኢልዎ። ኣስተናኢስዎ እንድዩ፣ እስኻ እዚ ምናልባሽ ማሕጎማ ድሰርሕ እዩ ድኸውን ኢሉ፣ ሓጃም ኢኻ ትኸውን ኢሉ፣ እስከ ናይ ሕጃማ ንገረኒ ኢልዎ። እምበኣር ሕጃማ ኢልዎ፣ ኣጀማምርኡ ኣበየናይ ዓዲ ተጀሚሩ፣ መዓሰይ ተጀሚሩ፣ ከመይ እዩ ነይሩ፣ ብዓዲ ዓረብ ከመይ ይገብሩ፣ እቶም ዓረብ ዘይኮኑ እንታይ እዮም ሕጃማ ዝገብሩ፣ ኩሉ ነጊርዎ። ዳሕራይ ድማ ኩሉ እቲ ኣሓዲስ ናይ ረሱል ደሎ እቲ ሰሒሕ ነጊርዎ። ኣላህ። መሊሱ ድማ እቲ ኣሓዲስ ደዒፍ ደሎ ድማ ኩሉ ነጊርዎ። ሕጂ ሰብኣይ ተዓጂቡ፣ ካብቲ ናቱ ዕልሚ ንላዕሊ እዩ። በል ኢልዎም፣ እምበኣረይ እንተ ደኣ ተፍቅደለይ ኮንካ፣ ኣነ እዚ ናተይ ትምህርተይ ገዲፈ ሕጂ ንሰብ ዝምህሮ ደለኹ ምሳኻ ክመሃር ኢልዎ። ኣላህ። ወላሂ ዝወደይ ኢልዎ፣ ኣነ ናተይ ስራሐይ ኣይኮነን፣ ዝደለኻዮ ቀጽል ኢልዎ። በስ ክትፈልጥ ደልየካ እየ ኢልዎ፣ ካባኻ ንላዕሊ ዝፈልጥ ብዙሕ ከም ደሎ ኢሉ ዓብዪ ደርሲ ሂብዎ ማለት እዩ። ስለዚ ኩላ ግዜ ደይ ምህዋኽ፣ ቀስ ኢልካ እንተ ደኣ ኸድካ፣ ከምታ ዝበልካያ ሸኽ መሓመድ፣ ንሕና እቲ ናትና ድምጺ፣ እቲ ናትካ ከተብጽሕ ኣይኮነን እቲ ድልየት ደሎ። እንታይ ደኣኒ ከመይ ኢሎም ኣብታ ዒባዳ ናይ ረቢ ይኣትዉ ማለት እዮም። እንድሕር ደኣ ንያ ጽቡቕ ኣለካ ድማኒ ከብጽሓልካ እዩ ረበል ዓለሚን። ኣቡ ሓኒፋ መዓስ ኮምፒውተር ፈልጥዎ ነይሮም? መዓሰይ እዚ መጺኡ ደሎ የብልዎ ነይሮም? ወላ ኣብ ሓንጎሎም እውን ኣይነበረን ይኸውን። ላኪን እንታይ እዩ ሕጂ ኣብ ኮምፒውተር ትረኽቦም ማለት እዩ። ኣብ ኢንተርኔት ኣትዩሎ ማለት እዩ። መን ኣብጺሕዎ? ረበል ዓለሚን። ከምቲ ዝበሎ፣ "ዓለይከ ኒዳእ ወዓለይና ልበላቕ" ኢሉ። ኣንታ ረቢ ኢሉ ንሰይድና ኢብራሂም እታ ካዕባ ምስ ተሰርሐት ኣብጽሕ ተባሂሎም፣ ኣውጅ ወኣዝን ሊናሲ ቢልሓጅ ኢልዎም። ሓጅ ምእንቲ ክመጹ። ሕጂ ያ ረቢ ኢሉ፣ ከመይ ገይረ ከብጽሕ? "ዓለይከ ኒዳእ ወዓለይና ልበላቕ" ኢሉ። ሰይድና ኢብራሂም፣ "ያ ኣዩሃ ናስ ሕጁ ኢላ ቤትላህ" ኢሉ። ልቢ ናይ ደቂ ሰባት ሎሚ ኣብ ጫፍ ዓዲ ደሎ ትህንጠይታ ልቡ መዓስ እየ ንመዛ መካ እዚኣ ዝሪኣ፣ ነዛ ካዕባ እዚኣ ዝሪኣ ይብል ማለት እዩ። እዘን እንታይ እዩ እዚ? እቲ ንያኻ እንተ ደኣ ናብ ኸይር እንተ ደኣ ተበጊስካ ኮይንካ፣ ህድእ ኢልካ ስኒ እቲ ንደልዮ ደለና እውን ክበጽሕ ይኽእል እዩ ማለት እዩ። ወረቢ ድማ ንኹላትና ሰባት ይሃበና ንብል ማለት እዩ። ኣሚን፣ ኣሚን። ጀሚል፣ ሱብሓነላህ። ኢዘን ልክዕ ከምቶም ሸባብ ወስያ ዝሃብናዮም ድማ ንኹሉ ሰብ ድማ ወስያ ሂብኩም ሸኽ ሳልሕ። ኢዘን እንታይ ኢና ንብል? ከምቶም ሸባብ ድሃብናዮም ድማ ኣቦታትና፣ ኣዴታትና፣ እቶም ኣያታትና ልዕሌና ደለዉ ዕብይ ድበሉ ካባና ድማ እቲ ነሲሓ ንህቦም እንታይ እዩ ድማ ንዓኣቶም ካብኦም ፈሊጥና ኣይኮናን። ኢነማ እንታይ ነቢ ዓለይሂ ሰላቱ ወሰላም እንታይ ኢሎም? ኣዲኑ እነሲሓ ኢሎም። እሞ ንሕና ያኒ ተሓባቢርና፣ ተሓጋጊዝና እንታይ ኢና ንደሊ ዘለና? ኩላትና ጀና ክንኣቱ ኢና ንደሊ ዘለና። ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ኩሉ እመቲ የድኹሉን ልጀና ኢሎም። ኩሉ እማ ናተይሲ ጀና ክኣትዉ እዮም ኢሎም። ሽዑ እንታይ ኢሎም? ኢላ መን ኣባ ኢሎም። ብጀካ እቲ ዝኣበየ ኢሎም። ቂለ ወመን የእባ ያ ረሱለላህ? ቃለ መን ኣጣዓኒ ደኸለ ልጀና ወመን ዓሳኒ ፈቀድ ኣባ ኢሎም። እቲ ዝኣበየኒ ኸዓ ኣብየ ኢሎም። ንዓይ እንድሕር ደኣ ዓስዩኒ፣ መንገደይ እንድሕር ደኣ ደይተቐቢሉ ኣብዩኒ ኢሎም። ኢዘን እንታይ ኢና ንደሊ ዘለና? እታ ዝደለይዋ ነቢ ዓለይሂ ሰላቱ ወሰላም። ኩሉ እመት መሓመድ ጀና ክኣትው ኢና ንደሊ ዘለና። ዓበይትና፣ እቶም ኣቦታትና፣ ኣዴታትና፣ ኣያታትና ልዕሌና ዘለዉ፣ ከምቶም ነቶም ትሕቴና ዘለዉ ንኣሽቱ ዝኣዘዝናዮ ንዕኦም ድማ እንታይ ንገብር? እዞም ዓበይቲ ድማ ነቶም ደቆም ዋላ ውዑይ ውዑይ እንተበሉ ሸለል ክብልዎም። ያ ሰላም። ኣጠማምታ ናቶም ንምንታይ? እንድሕር ደኣ ንሳቶም ደይሓብሓብዎም፣ እንድሕር ንሶም ደይሓቆፍዎም ድማ እሞ እዚ ሒዘዮ ዘለኹ መንገዲ ኩሉ ሰብ ዘጽልኣኒ እንድሕር ደኣ ኮይኑ፣ ካብቲ እስቲቃማ ሒዘዮ ዘለኹሲ፣ ካላስ ከምቶም ዓዋሉ ደይከውን ደኣ እሞ ኩሉ ሰብ ክፈትወኒ። እከለ ዕዋላ እንከሎ ከም ድላዩ ይኸይድ፣ ኩሉ ሰብ ይፈትዎ። ኣነ ዲን ምስ ሓዝኩ ኩላቶም ጸሊኦምኒ፣ ከምዚ ኸይመጽእ፣ ሰበብ ንዕኡ መጥፍኢ ኸይንኸውን ምእንቲ፣ ኣንታ ኣያይ፣ ኣንታ ኣቦይ፣ ኣደይ፣ ኣንቱም ልዕሌና ዘለኹም ዓበይቲ፣ ንዞም ንኣሽቱ ወላ እንተተሃወኹ ደቅና እዮም። ከምቲ ዝብልዎ ዓድና እንታይ ይብሉ ነይሮም? ወይ ዓበይቲ እንታይ ይብሉ ነይሮም? ላም እንድሕር ወሊዳሲ፣ እቲ ላም ናታ እንድሕር ደኣ ደይደለየቶ ሕማቕ እንድሕር ኮይኑ እንታይ ትገብሮ? ኣይትጉሕፎን እያ። ከይትጉሕፎ ወሊዳቶ ኮይና። ከይትልሕሶ ሓዉ ኮይኑ ኢሎም። ላምሲ ሓዉ ወሊዳ ኢሎም። ተለሓሰቶ የንድዳ ኢሎም። እንተገደፈቶ ድማ እንታይ ይኸውን? ይጠፍእ ድማ ኢሎም። ሕጂ እዚ ከምዚ ኸይከውን ምእንቲ እቶም ደቅና ኣብ ኢድና ከይጠፍኡና ድማ ንዓኣቶም ከኣ ንሕብሕቦም፣ ንሕዞም፣ ክሳብ እቲ ረቢ ስብሓንሁ ወተዓላ ድገልጸሎም። ከምቲ ዝበሃል ልቢ ጎበዝ ኣብ ደረቱ እዩ። ውዕይ ውዕይ ኢሎም፣ ዳሕራይ ኣብቲ ዕድመ ምስ በጽሑ እኮ ኩሉ ክርስዕዎ እዮም። ቀስ ኢሎም እንታይ ክገብሩ እዮም? ኣብቲ መንገዲ ረቢ ድደልዩ ቦታ ኣብኡ ክበጽሑ እዮም ብኢዝኒላሂ ስብሓንሁ ወተዓላ። ካልኣይ፣ እቲ ሓቂ ድበልዎ ነገር ንሳቶም ድማ ምቕባል። እቲ ሓራም እዩ ድበሉና፣ ተማሂሮሞ ድመፁ፣ እዚ ሓራም እዩ፣ እዚ ኣይትግበሩ ድበሃል፣ ንተሓጋገዞም ንዓኣቶም ኣብ መንገዲ ከነብፅሖም ምእንቲ። ንሶም ድብልዎ ደለዉ፣ ዋላ እካ ተወባፃፅሓ እንተዘይከኣልዎ፣ ዋላ ውዕይ ውዕይ እንተበሉ፣ እዞም ሰባት እዚኣቶም እቲ ሓቂ ናቶም ከዓ ክንቅበሎም ኣለና፣ ከነምህሮም ኣለና፣ ክንሕግዞም ኣለና። ብሓንሳብ ኮይና ከመይ ጌርና ሙጅተማዕ ሙስሊም ሙተራብጥ፣ ያዕኒ ተሓቋቆፈ፣ እተሓጋገዘ ሙስሊም፣ ያዕኒ ሕብረተሰብ ከመይ ጌርና ከም ንምስርት፣ ነቶም ዓበይቲ ድማ ንከምዚ ዓይነት ምኽሪ ድማ ንሕልፈሎም ብኢዝኒላህ ስብሓነሁ ወተዓላ። ሰሒሕ፣ ነዓም። ሓታ ነቢ ዓለይሂ ሰላቱ ወሰላም ካብቲ ኹጥባ ናቶም ጃምዕ እዩ ነይሩ፣ ንኹሉ ዘጠቓለለ እዩ ነይሩ ማለት እዩ። እቲ ወስያ ኣነቢ ዓለይሂ ሰላቱ ወሰላም እንታይ ኢሎም? "መን ለም የርሓም ሰጊረና ወለም ይወቅር ከቢረና ፈለይሰ ሚና" ኢሎም። ዳኢመን እንታይ ክኸውን ኣለዎ? እቲ ዓቢ ነቲ ንእሽተይ ክርህርሃሉ ኣለዎ። ሕጂ ንሕና ብሓንሳብ ሸኽ መሓመድ ኮፍ ክንብል ከለና፣ ክንሪኦም ከለና እንታይ ኢና ንብል? ክውዕዩ ገለገለ ክብሉ ከለዉ፣ ስብሓንላህ፣ እቲ ናይ ንእስነት ምዃኑ ይረኣየና ኣሎ። ሕጂ ምስኣቶም ኣይትጓነጽን ኢኻ። ጌና ሓደ ነገር ከኣኒ ክፍጠር እንከሎ፣ ዋዕዋዕ እንድሕር ቢልካዮ መሊሱ እዩ ድዓቢ ማለት እዩ። እትገድፎ። እንታይ ኢሎም ኣነቢ ዓለይሂ ሰላቱ ወሰላም፣ ምሳሌን ምሳሌ ናትኩምን ስኒ ኢሎም፣ ከምዚ ሓደ ግመል ኣብያቶ ፍንጽጋ ኸይዳ፣ ኩሉ ሰብ ያዕ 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 ኢልዋ፣ "ግደፉለይ፣ ግደፉለይ" ኢልዎም፣ እቲ በዓል ግመል፣ "ግደፉለይ" ኢልዎም። ደሓር እንታይ ገይሩ ማለት እዩ? ድብላዕ ነገር ኣቕሪቡላ ማለት እዩ። ይፈልጣ እዩ ጠባያ። መጽእ ምስ በለት ድማ ሒዝዋ ማለት እዩ። ሕጂ ልክዕ ከምኡ እዩ። ሓታ ነቢ ዓለይሂ ሰላቱ ወሰላም፣ ምሳሌ ናተይን ናትኩምን፣ ንስኻትኩም ከምዚ ሓደ ሰብ ኣብ ጥቓ ሓዊ ኮፍ ኢሉ ደሎ፣ ዝነፍራ ኩላ ግዜ ሓዊ ሪኤን ናብኡ እየን ድመጻ፣ ናብቲ ሓዊ ክኣትዋ ደልያ። እቲ ጥቓ ሓዊ ደሎ ድማ ከምዚ ዳገበረ ድማ ይኣልየን ማለት እዩ። ምሳሌን ምሳሌኹምን ከምኡ ኢሎም። ንስኻትኩም ክትከዱ ትደልዩ ናብቲ ሓዊ ክትብንጢስኩምኒ፣ ወኣና ማሲኩን ብሒጀዚኩም ኢሎም። ብመዓንጣኹም ሒዘ ድማ ኣነ ይስሕበኩም ኣለኹ ኢሉ። ሕጂ እቲ ዓቢ ኺብራ ኣለዎ። ኺብራ እቲ ዕድመ ንገዛእ ርእሱ እኮ ደውር ኣለዎ። ብዙሕ ኢኻ ተመክሮ ኢኻ ትወስድ። ወሊዛሊክ ካብ ሰይድና ሙሓመድ ዓለይሂ ሰላቱ ወሰላም ዝዓቢ የለን። ላኪን ካብ መን ዝያዳ ወሲዶም ማለት እዮም? ካብ ሰይድና ሙሳ። ኢስራእ ወል ምዕራጅ ምስ ከዱ 50 ሰላት እዮም ነቢ ዓለይሂ ሰላቱ ወሰላም ተኣዚዞም። 50 ሰላት ተኣዚዞም ክምለሱ ከለዉ ሰይድና ሙሳ እንታይ ኢልዎም? "50 ሰላት ብዙሕ እዩ፣ ኣይክእልዎን እዮም። ንረብኻ እስኣል ረብክ ኣን ዩኸፊፍ ዓለይክ" ኢሎሞ። ከይዶም ነቢ ዓለይሂ ሰላቱ ወሰላም ተመሊሶም ጎዲላ መጺኦም፣ ኣይክእልዋን እዮም፣ ኣይክእልዋን እዮም፣ ክሳብ ሓሙሽተ በጺሓ። ንሳ ኸማን ለምን ኢሎ፣ ወላሂ ነቢ ዓለይሂ ሰላቱ ወሰላም ኣስተሒ ሚን ረቢ ኢሎም፣ ካብ ረቢ ሓያ ገይረ፣ እዚ ካብ 50 ኸማን ሓሙሽተ በጺሓ ኣላ። ነቢ ዓለይሂ ሰላቱ ወሰላም ምስ ከዱ ኣላሁ ዓዘ ወጀል ኒዳእ ሂብዎም፣ ንሳተን ብተግባር ሓሙሽተ እየን፣ ላኪን ኣብ ኣጅሪ 50 እየን ተባሂለን። ላኪን ካብ መን ተወሲዱ? ካብ ሰይድና ሙሳ። ሊኣኑ ቅድሜኻ ጀሪበ እየ ምስ ህዝቢ ኢልዎም ማለት እዩ። ስለዚ እቲ ተጅሩባ፣ እቲ ኺብራ ደለዎ ዓቢ ትምህርቲ እዩ ወሲዱ ዘለዎ። ወሊዛሊክ ንሕና ብዝያዳ እውን ዝጠቐመና እንታይ እዩ? ምስቶም ዓበይቲ ምቕራብ። ዓብዪ ሰብ፣ ኣብ ዓድና እኮ ዓብዪ ነቢ ይብሉ። ትዘራርቦም ዓብዪ ሰብ ክስታይ ኣለዎ፣ ቂማ ኣለዎ፣ ክብረት ኣለዎ። ናትና ክብረትና ዓበይቲ እዮም ማለት እዮም። እቲ ዓብዪ ክኸብር ኣለዎ። እቲ ዓብዪ ድማ ነቲ ንእሽተይ ድማ ክርሕሞ ኣለዎ። ከምዚ እንድሕር ደኣ ተኾይኑ እቲ ሕብረተሰብ እንታይ ይኸውን ማለት እዩ? ዝተተሓዘ፣ ያዕኒ ኣብቲ ዝድለይ መሓባ ደለዎ፣ ስኒት ደለዎ ክበጽሕ ይኽእል ማለት እዩ። ያ ሰላም፣ ኣልሓምዱሊላህ። ያዕኒ ንረቢ ስብሓነሁ ወተዓላ ብጣዕሚ ኢና ነመስግኖ። ክሳብ ሕጂ ጽኒሑና እዚ ኸይር እዚ፣ እዚ ሪሳላ እዚ ከነብጽሕ ዝወፈቐና ረቡና ስብሓነሁ ወተዓላ። ነሕመዱሁ ዐለ ተማም ወልከማል። ወጀዛኩሙላሁ ኸይር ሸኽ ሳልሕ። ኩሉ ቅንያት ምሳና ዝቐነኹሞ ጀዛኩሙላሁ ኸይር። መዋዚን ሓሰናትኩም ብኢዝኒላህ ስብሓነሁ ወተዓላ። ባረከላሁ ፊኩም። ክቡራት ኣሕዋተይ፣ ክቡራት ኣሓተይ፣ ነሕመዱላህ ጀለ ወዓላ፣ ንረቢ ስብሓነሁ ወተዓላ ብጣዕሚ ኢና ነመስግኖ። ነዚ ዝሃበና ፈድል እዚ እንድሕር ደኣ ናብኡ ክቕጽል ኮይኑ፣ እንታይ ክንገብር ዘለና? ንረቢ ኩሉ ሻዕ ክንልምኖ ይግብኣና፣ ኣብኡ ክስብተና። ከምቲ ነቢ ዓለይሂ ሰላቱ ወሰላም ኩሉ ሻዕ ድብልዎ ዝነበሩ፣ "ያ ሙቀሊበል ቁሉብ ሰቢት ቀልቢ ዓላ ዲኒክ።" ከምኡ ኢልና ዱዓ ንግበር ናብ ረቢ ስብሓነሁ ወተዓላ፣ ረቢ ስብሓነሁ ወተዓላ ምእንቲ ክስብተና ብኢዝኒሂ ስብሓነሁ ወተዓላ። ሒዝናዮ ዝቐንና መደብና ኣብዚ ክንድምድሞ ኢና ብኢዝኒላህ ስብሓነሁ ወተዓላ። ኣላህ ስብሓነሁ ወተዓላ ብኸምዚ ዝኣምሰለ ካልእ ፕሮግራም ከራኽበና እንዳተተምነና፣ وصلى الله وسلم وبارك على نبينا محمد وعلى آله وصحبه وسلم تسليما كثيرا. سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. والسلام عليكم ورحمة الله وبركاته. يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.